ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ኤሪግላስ ቲቪ? ሎሚ ፍልይ ዝበለ መደብ ሒዘልኩም መፅእ ኣለኹ። እሱ ድማ ብዛዕባ ኣፕሊኬሽን ዝምልከት እዩ። ኣፕሊኬሽን እሳ ድማ፣ ኣርእስቲ ናይታ ሒዘልኩም መፅእ ዘለኹ ኣፕሊኬሽን ድማ ከመይ ጌርና ካብ ፌስቡክ ቪድዮ ዳውንሎድ ንገብር ማለት እዩ። መጀመርያ ከምቲ ልሙድ ኣብ ፕሌይ ስቶር ምኻድ ከድልየና እዩ። ኣብ ፕሌይ ስቶር ድማ ንኣቱ። ኣብዚ ሰርች ባር ናይ ፕሌይ ስቶር ጠዊቕና ፌስቡክ ቪድዮ ዳውንሎደር ኢልና ክንፅሕፍ ኢና ማለት እዩ። ከም ትሪእዎ ዘለኹም ፌስቡክ ቪድዮ ዳውንሎደር ኢልና ንጥውቕ። ምስ ጠወቕናዮ፣ ከም ትሪእዎ ዘለኹም ብዙሕ ናይ ፌስቡክ ቪድዮ ዳውንሎደር ኣፕሊኬሽንስ መፂልና ኣሎ። ኩሉ ድማ ከከም ዓይነቱ፣ ከከም ቅልጣፊኡን በቲ ሰብ ዝመረፆ ዳውንሎድ ይገብር ማለት እዩ። ስለዚ እታ ቀዳመይቲ ኩሉ ሰብ ዝጥቀመላ፣ ብብዝሒ ሰብ ክሳብ 10 ሚልዮን ሰባት ዝጥቀሙላ እዛ ቀዳመይቲ ንሪኣ ዘለና ቪድዮ ዳውንሎደር ፎር ፌስቡክ ትብል ማለት እዩ። እዛ ቀዳመይቲ ማለት እዩ። ኣብኣ ክንጥውቕ ኢና። ከምቲ ኩሉ ግዜ ንገብሮ፣ እንተሪእናዮ 10 ሚልዮን ዳውንሎድ ገይሮም ኣለዉ። 10 ሚልዮን ህዝቢ ማለት እዩ። ክሳብ 500,000 ህዝቢ ድማ ሬት ገይርሎም ኣሎ ማለት እዩ። ኣብዚ ቀፂልና ኢንስታል ንበሎ፣ ኣክሰፕት ንበል። ኣዝዩ ቅልጡፍ እዩ፣ ቀልጢፉ እዩ ዳውንሎድ ዝኸውን። ምክንያቱ 2 ሜጋባይት ዘለዎ ኣፕሊኬሽን ማለት እዩ። ኣዝዩ ፅቡቅ እዩ። ሶ ብዙሕ ቦታ ኣይወስደልናን እዩ ማለት እዩ። ከም ንሪኦ ዘለና ዳውንሎድ ኮይኑ ኣሎ። ሕጂ ዳውንሎድ ኮይኑ ኣሎ። ከምቲ ኩሉ ግዜ ንገብሮ ኦፐን ክንብላ ኢና ማለት እዩ። ኦፐን ንበላ። ኣብዚ ሕግታት ኣለና፣ ከመይ ጌርና ንጥቀም፣ ብዛዕባ ኣጠቓቕማ ማለት እዩ። ሃው ቱ ዩዝ ብለና ኣሎ። ፈርስት ክሊክ ዘ ኦን ብራውስ ፌስቡክ ብለና ኣሎ። ኣብቲ ፌስቡክና ብራውስ ንበል መጀመርያ፣ ድሕሪኡ ሎግ ኢን ኤንድ ብራውስ ዩር ዎል ብለካ ኣሎ። ሳልሳይ ፕሌይ ዘ ቪድዮ ዩ ዋንት ቱ ዳውንሎድ፣ ራብዓይ ድማ ክሊክ የስ ቱ ዳውንሎድ ብለካ ኣሎ። ኣብዚ ጎ ቱ ኢት ንበላ። እዚ ቱቶሪያል ማለት እዩ፣ ከም ኤግዛምፕል ይህበና ዘሎ። ጎ ቱ ኢት ንበላ ማለት እዩ። ጎ ቱ ኢት ምስ በልና ኣድቨርታይዝ ገለመለ ክመፀና እዩ፣ ካንስል ንበሎ። ኦኬ፣ እዚ ቪድዮታት ከም ትሪእዎ ዘለኹም ቅድሚ ሕጂ ዳውንሎድ ካብ ፌስቡክ ዝገበርኩዎ እዩ። ሕጂ ዳይሬክትሊ ናብቲ ፌስቡክና ኣቲና ዳውንሎድ ንክንገብር መጀመርያ ብራውስ ፌስቡክ ምባል ከድልየና እዩ ማለት እዩ። ኣብዚ ብራውስ ፌስቡክ ዝብል ዘሎ ጠዊቕና ናብ ፌስቡክና ንኣቱ ማለት እዩ። ኣብዚ ከምቲ ልሙድ ኢሜል ኣድረስ፣ ፓስወርድን ናይ ፌስቡክና ክሓተና እዩ። ኢሜል ኣድረስ ወይ ድማ ፎን ናምበር እቲና ምስቲ ፓስወርድ ጌርና ሎጊን ክንብሎ ኢና ማለት እዩ። ኦኬ። ማለት እዩ። ከምዚ ጌርና ሎጊን ንብሎ ማለት እዩ። ዳይሬክትሊ ናብቲ ፌስቡክና ይወስደና ማለት እዩ። ኣብዚ ሕጂ ከም ንሪኦ ዘለና ኣብ ፌስቡክ ኣቲና ኣለና ማለት እዩ። ኦኬ፣ ኣብ ፌስቡክ ኣቲና ኣለና። ሕጂ ቪድዮ ንድለ፣ ቪድዮ ንድለ። ኣብዚ እስከ ቪድዮ ንድለ። ዝኾነ ቪድዮ ዳውንሎድ ንክንገብሮ ማለት ኣዝዩ ቅልጡፍ እዩ። ዳውንሎድ ክገብሮ ከሎ ብጣዕሚ እዩ ቅልጡፍ። እዛ ኣፕሊኬሽን እዚኣ ክትጥቀሙላ ኣለኩም። ተጠቂምኩም ከዓ ናብ ሰባት ሼር ግበርዎ ኢኹም። እንተተኻኢሉ ናብ ፌስቡክ ሼር ግበርዎ። ኦኬ፣ ቪድዮ ከዓ ስኢነ። ኣንታ ቪድዮ ዘእቱ ሰብ የለን ሎሚ። ኦኬ። ሎማዓንቲ ቪድዮ ዘእተወ ሰብ የለን መስለኒ። ኦኬ፣ ከምዚ ንሪኦ ዘለና ቪድዮ ኣሎ። ቪድዮ ንእግረ መገደይ ሓንቲ ተስሕቕ ስእሊ ኣላ ኣብዚ ክንስሕቕ እሞ። እዛ ትሪእዋ ዘለኹም ሰበይቲ ጥሽ ተወብእ ኣላ ማለት እዩ። ብጣዕሚ ዘሐጉስ ባህሊ፣ ዘሐጉስ መድሃኒት እዩ፣ ፅቡቕ መድሃኒት ኢሎምዎ። ስለዚ ናብዛ ቪድዮ ንኺድ። ኣብዚ ቪድዮ ረኺበ ኣለኹ። ነዛ ቪድዮ ከመይ ጌርና ዳውንሎድ ንገብራ ሕጂ ከርእየኩም እየ ማለት እዩ። ዳውንሎድ ንክንገብራ መጀመርያ ኣብዚ ፕለይ ክንብላ ኢና። ፕለይ ክንብላ ኢና። ሽዑ would you like to do with this video፣ ነዛ ቪድዮ እዚኣስ ክትሪኣ ዲኻ ደሊ ወላስ ዳውንሎድ ይብለካ ኣሎ። ንሕና ዳውንሎድ ኢና ክንገብራ ደሊና ዘለና። ዳውንሎድ ንብላ። ኣብዚ ዳውንሎድ ዝብል ዘሎ ጠዊቕና ድማ ዳውንሎድ ንብላ ማለት እዩ። እስከ ንጠውቃ። ኦኬ፣ ዳውንሎድ ኢልና ኣለና። በዚ ላዕሊ ዳውንሎድ ኮይና፣ ኦልሬዲ ዳውንሎድ ኮይና ሞባይል ሕጂ ቀልጢፋ ዳውንሎድ ኮይና ከም ንሪኦ ዘለና ኣብዚ ዳውንሎድ ኮይና ኣላ። ስለዚ ካልእ እስከ ንኺድ፣ ካልእ ቪድዮ ዳውንሎድ ንግበር። እዚኣ ዳውንሎድ ጌርና ኣለና። ኣዝዩ ቅልጡፍ እዩ፣ ክትሪኦ ትኽእል ኢኻ። ዳውንሎድ ክኸውን ከሎ ዳይሬክትሊ ናብ ሞባይልካ እዩ ዝኣቱ። ኦኬ፣ እስከ ነዚ ኸ ዳውንሎድ ንግበሮ። ነዚ ኸ ዳውንሎድ ክንገብሮ ኢና። ኦኬ፣ ንጥውቓ መጀመርያ ዳውንሎድ ንብላ። ብጣዕሚ ቅልጡፍ እዩ፣ ክትሪኦ ትኽእል ኢኻ። ርእይዎ ራይዎ፣ ከላስ ኣይፀንሕን እዩ፣ ሓንሳብ ዳውንሎድ ዝኸውን። ብጣዕሚ ቅልጡፍ ኣፕሊኬሽን እያ፣ ተጠቀሙላ ኢኹም። ስለዚ ነዚ ዳውንሎድ ዝገበርናዮ ኣበይ ክንረኽቦ ኢና? ባክ ንበላ እሞ ኣብዚ ኤክስ ንበላ። ኤክስ ኣብዚ ላዕሊ ኣለና፣ ኤክስ ንበላ። ኤክስ ምስ በልና ኣብዚ እቲ ዳውንሎድ ዝገበርናዮ ቪድዮ ከም ንሪኦ ዘለና ኣብዚ መፂልና ኣሎ ማለት እዩ። ከምኡ እውን ኣብ ሞባይልና ዳይሬክትሊ ወሪዱ ኣሎ፣ ኣብቲ ቪድዮታትና ክንረኽቦ ንኽእል ኢና ማለት እዩ። ስለዚ ነዚ ኣፕሊኬሽን እዚኣ ክትጥቀሙላ ኣለኩም። ናይ ሎማዓልቲ መደብና እዚኣ ነይራ። ከም መጀመሪ እያ። ብዝመፅእ ብዙሕ መደባት ብዛዕባ ኣፕሊኬሽን ሒዘ ክቐርብ እየ። ላይክ፣ ሳብስክራይብ፣ ሼር ከዓ ኣይትረስዑ። ከምኡ እውን ዝኾነ ሃናፂ ርእይቶ ወይ ድማ ክቐርበልኩም ትደልዩ ኣፕሊኬሽን ኣብ ኮመንት ፀሓፉልና ኢኹም። ፅባሕ ከም ተመሳሳሊ ካብ ኮምፒተር ከመይ ጌርና፣ ብኮምፒተር ጌርና ካብ ፌስቡክ ከመይ ጌርና ቪድዮ ዳውንሎድ ንገብር ትብል ኣፕሊኬሽን ሒዘልኩም ክመፅእ እየ። ክሳብ ፅባሕ ሰናይ ቅነ። ቻው፣ ደሓን ኩኑ። ታንክ ዩ። ምሳኹም ዝፀናሕኩ ኤሪ ግላስ።